ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ ኣዝያ መሳጢት፣ ኣተሓሳስባና፣ ኣካይዳና፣ ርድኢትና ኣብ ህይወት ክትቅይርን ኣብ ጉዕዞ ህይወትና ድማ ዓቢ ነጥቢ መቐይሮ ንኽንገብር ከተተባብዓና ትኽእል እያ። ልዕሊ ኩሉ ድማ ኣስተውዒልና ንኽንነብር፣ እንታይ እዩ ኣብ ህይወት ቀዳምነት ክወሃቦ ዝግባእ ንኽንፈልጥ ክትነግረና ትኽእል መሳጢት ዛንታ ኢና ክንርኢ። ሶ ናይ ሎሚ ዛንታ ኣብ ዝኾነ ይኹን ስድራ እውን ረፕረዘንት ወይ ከዓ ከተንፀባርቕ ትኽእል ዛንታ እውን እያ። ንሳ ድማ ነዚኣ ትመስል። መጀመርያ ክሳብ መወዳእታ ስምዕዋ፣ ምኽንያቱ እቲ ለበዋ፣ እቲ ትምህርቲ፣ እቲ ምኽሪ ናተይ ኣብ መወዳእታ ስለ ዘሎ ኣብዚኣ ዛንታ እዚኣ። ካልእ ድማ ላይክ ሃብዋ፣ ካብ መጀመርያ ናብ ብዙሓት እቲ ኣልጎሪዝም ንኸብፅሓ ማለት እዩ። ሰናይ ምክትታል ይግበረልኩም። So let's go to the story now. ሓደ ግዜ እዩ ሓንቲ ሰበይቲ፣ ሓንቲ ስድራ ነይሮም። ሓደ ወዲ ዝነበሮም ሰብኣይን ሰበይትን ማለት እዩ። ሰብኣይ ስራሕ ነይሩ። እታ ሰበይቲ ኣብ ገዛ ከላ፣ ካብ ገዛኣ ንግሆ ማለት እዩ፣ ውፅእ ኢላ ደገ ካንሸሎ ምስ ከፈተት፣ ሰለስተ ኣረግቶት ሰብኡት ይፀንሕዋ። ሰለስተ ኣረግቶት ሰብኡት ማለት እዩ። ጠምዮም ደኺሞም ዘለዉ ድማ መሲሎማ። ሕያወይቲ ሰበይቲ እያ ነይራ። ቅርብ ኢላ፣ "ከመይ ውዒልኩም? ከመይ ሓዲርኩም? ዝደኸምኩምን ዝጠመኹምን ካብ ርሑቕ ዝመጻኹምን ኢኹም ትመስሉ እሞ ንዑ ገዛ ኣተዉ፣ ይዕርፉ፣ ማይ ስተዩ" ትብሎም ማለት እዩ። ሕያወይቲ ሰበይቲ እያ ነይራ። እቶም ሰለስተ ዓበይቲ ሸያባትን ለባማትን ሰብኡት ግን፣ "በዓል ቤትኪ ገዛ ኣሎ ዶ?" ኢሎም ሓቲቶማ። እታ ሰበይቲ ድማ፣ "ሕጂሲ ስራሕ ከይዱ ኣሎ፣ የለን ኣብ ገዛ" ኢላ ትምልሰሎም ማለት እዩ። ንሳቶም ድማ፣ ሓደ ካብኣቶም፣ "እምበኣር በዓል ቤትኪ እንተዘየሎ ንሕና እውን ኣይንኣቱን ኢና ኣብቲ ገዛ" ይብላ ማለት እዩ። "ስለዚ ምስ መጸ ዓድምና ክንጽበየኪ ኢና" ይብላ ማለት እዩ። ሰበይቲ ድማ፣ "ሕራይ በሉ ካብ በልኩም" ኢላ ንገዛኣ ትምለስ። ምሉእ መዓልቲ ውዒሉ ምሸት በዓል ቤታ ምስ ኣተወ እቲ ዘጋጠመ ትነግሮ። ሰለስተ ዓበይቲ ሰብኡት ደኺሞም መጺኦም ኣብዚ ከባቢ ከም ዘለዉ፣ ንስኻ ብዘይምህላውካ ግን ገዛ ክኣትዉ ከም ዘይደልዩ ትብሎ። ሰብኣይ እውን ሕያዋይ ነይሩ። "ዋእ፣ ኪዲ በሊ ሕጂ መጺአ ኣለኹ፣ ንዑ እተዉ ማይ ስተዩ በልዮም" ይብላ ማለት እዩ። ሰበይቲ ድማ ሓፍ ኢላ ከይዳ፣ "እምበኣር በዓል ቤተይ መጺኡ ኣሎ ሕጂ፣ ንዑ እተዉ ምሳና ኩኑ፣ ማይ ስተዩ ዕርፉ" ትብሎም ማለት እዩ። ንሳቶም ድማ ሕቶ የቕርቡላ ማለት እዩ። ኣሽማቶም ይነግርዋ መጀመርያ። "ኣነ" ይብላ እቲ ሓደ፣ "ኣነ ሽመይ ሃብቲ እየ ዝበሃል" ይብላ። እቲ ካልኣይ ከዓ፣ "ኣነ ሽመይ ዓወት እየ ዝበሃል" ይብላ። እቲ ሳልሳይ ድማ፣ "ሽመይ ፍቕሪ እየ ዝበሃል" ይብላ። ስለዚ ሰለስቴና ብሓደ ክንኣቱ ኣይንኽእልን ኢና። ሓደ ካባና እዩ ኣባኹም ክኣቱ ዝኽእል። ንመን ኢኹም ክትቅበሉን ኣብ ገዛኹም ከተእንግዱን ትደልዩ? ይብሎም። ብኻልእ ኣዘራርባ ንሃብቲ እንድሕር እትዮም ሃብታማት ክኾኑ እዮም። ንዓወት እንተ እትዮም ዕዉታት ክኾኑ እዮም። ንፍቕሪ እንተ እትዮም ከዓ ፍቕሪ ክህልዎም እዩ። ስለዚ ካብ ሰለስቴና ንመን ኢኹም ትእንግዱ? ኢሎም ይሓትዋ። ሰበይቲ ከባድ ሕቶ ስለ ዝኾነት፣ "ዋእ፣ ምስ በዓል ቤተይ ክማኸር እየ" ኢላ ንገዛኣ እናጎየየት ትምለስ እሞ ነቲ በዓል ቤታ ኩሉ እቲ ዘጋጠመ ትነግሮ ማለት እዩ። ሰብኣያ ድማ ይሓስብ። ምኽንያቱ ብዙሕ ግዜ ሙሉእ ሰዓታት፣ ብዙሕ ሰዓታት፣ ብዙሕ ድኻም፣ ብዘይ ዕረፍቲ ዝሰርሕ ዝነበረ ህርኩትን ጻዕራምን ሰብኣይ እዩ ነይሩ። ህይወቶም ግን ተራ ህይወት እዩ ነይሩ። ስለዚ ምስቲ ጻዕሩ ርእዩ ሰብኣይ እንታይ ይብል? "ዋእ፣ ምስዚ ዘለናዮ ሽግርን ጸገማትንሲ ሃብቲ እንተዝመጸና ደስ ምበለኒ፣ ምኽንያቱ ካብዚ ኩሉ ጻዕርን ድኻምን ጭንቀትን ምተገላገልና" ይብላ ማለት እዩ። ንሳ ድማ፣ "ኣይ፣ ኣነስ እባ ዓወት እንተዝመጸና ምበልኩ" ትብሎ። ምኽንያቱ ዓወት እንተመጺኡ ኣብዚ ገዛ እቲ ካልእ ደድሕሪኡ ክስዕብ ስለ ዝኽእል፣ እቲ ሃብቲ ድዩ እቲ ካልእ፣ እቲ ገንዘብ ድዩ ድሕሪኡ ክመጸና ስለ ዝኽእል ኢላ ሓሳብ ትቕርበሉ ማለት እዩ። ክልቲኤን በዳህቲ ነጥብታት እየን ነይረን። እቲ ወዶም ኮፍ ኢሉ ክሰምዕ ዝጸንሐ፣ "ዋእ፣ ኣነስ እባ ፍቕሪ እንተዝመጸና ምበልኩ፣ ምኽንያቱ እዚ ገዛና ብፍቕሪ ምልእ ክብል ተራእዩኒ" ይብሎ ማለት እዩ። ድሕሪኡ ኣጋጣሚ ወለዱ ነቲ ወዲ፣ ነቶም ስድራ ኣቦና ድዩ ነይሮም፣ ነቲ ቆልዓ ከምኡ ክብል ስምዕ ምስ ኣበልዎ፣ ንሳቶም እውን ምስኡ ጽግዕ ኢሎም፣ "ንሕና እውን ምስዚ ወድኹም ዝበሎ ሓሳብ ምሓሸ ኢልና ንርዕም፣ ግን እቲ ውሳነ ናትኩም እዩ" ይብልዎም። ድሕሪኡ ተመያይጦም እቶም ስድራ ይሰድዎ ማለት እዩ። ነታ ሰበይቲ እምበኣር ንፍቕሪ ንኽመጽእ ጸውዕዮ ኢሎማ ይነግርዋ። ንሳ ድማ ትወጽእ። እስኻትኩም ከ ንመን ምመረጽኩም? ቅድሚ መልሲ ምፍላጥኩም ናባኹም ከኣ እቲ ሕቶ እቲ ናትኩም ውሳኔ ኣብ ኮሜንት እንተጽሒፍኩሞ would be beautiful። ምኽንያቱ ምስቲ ውጽኢት ከተመዛዝንዎ። So ቅኑዕን ጌጋን መልሲ ዝበሃል እውን የለን። ንምስትውዓል ኢና ንዛረብ ዘለና። እታ ሰበይቲ ከይዳ ነቶም ሰለስተ ሰብኡት እናረኣየት ንሓደ ጥራይ ክትወስድ፣ ሓደ ሰብ ጥራይ ምዕዳሞም ጽቡቕ ኣይተሰምዓን፣ ግን ስስዐ ዘይኮነስ እቶም ሰባት እውን ስለ ዝነበሩ። ብዝኾነ ግን ንሕናስ ንፍቕሪ መን ካባኹም እዩ ፍቕሪ ኢላ ትጽውዖም። ፍቕሪ ድማ ኣብዚ ኣለኹ ኢሉ ምልክት ሂባ። እምበኣር ንዓ ንስኻ ንዓኻ መሪጽና፣ ንስኻ ናባና ጋሻና ኮይንካ እቶ፣ ስድራይን ኣነን ንዓኻ መሪጽና ኢላ ትነግሮ ማለት እዩ። ፍቕሪ ድማ ሓፍ ኢሉ ንገዛ ክመጽእ ይጅምር ማለት እዩ። ንሱ ክኸይድ ምስ ጀመረ ግን ደድሕሪኡ ዓወትን ሃብትን ከኣ ክስዕብዎ ይጅምሩ። እታ ሰበይቲ ድንግርግር ኢልዋ፣ ዋ ሓደ እየ ዝመጽእ፣ ካባና ንሓደ ኢኺ ክትወስዲ ትኽእሊ እንዲኺ ዶ ይበልኩምኒ ነርኩም? ኣነ ኸኣ ንፍቕሪ፣ ንሕና ኸኣ ንፍቕሪ ኢና መሪጽና፣ እንታይ ክትገብሩ ትስዕቡ ኣለኹም ኢላቶ። ካብ ሽዑ ድማ ሃብቲ ሓፍ ኢሉ ድማ ትኽክል ዝበልናኪ ቅኑዕ እዩ ነይሩ። እንተኾነ ግን ንዓይ እንተትመርፂ፣ ንዓይ ንሃብቲ እንተትመርፂ ኣነ ጥራይ ምኸድኩ ነይረ። ንዓወት እንተትመርፂ እውን ዓወት ጥራይ ምኸደ ነይሩ። ንፍቕሪ ስለ ዝመረፅኪ ግን ኩሉ ግዜ ደድሕሪኡ ንኸይድ ኢና። ፍቕሪ እንተመሪፅኪ ንሕና ክልቴና እውን ክንስዕቦ ኢና ኢሉ ይምልሰላ ማለት እዩ። ስለዚ ሰለስቲኦም ናብቲ ገዛ ይኸዱ ማለት እዩ። እንታይ ማለት እዩ መልእኽቲ ናይዛ ዛንታ ምስ እንብል፣ እቲ ቀንዲ ኣገዳሲ እቲ ዛንታ እዩ። እዚ ሜታፎር ወይ ከዓ ብምልክት ዝዝረብ ዘረባ ስለ ዝኾነ እቲ መልእኽቲ ናቱ እንታይ እንተኢልና፣ ኣብ ህይወት ብዙሕ ህዝቢ፣ ብዙሕ ሰብ ንዓይ እንኮላይ ሓዊስካ ብዙሕ ግዜ እቲ ትኽክለኛ መንገዲ ትርጉም ናይ ህይወት ኣይርድኣናን እዩ። እዚ ኸዓ ንኹሉ ጽላት ናይ ህይወት ስለ ዘይተንከፍናዮን ስለ ዘይበጻሕናዮን፣ መብዛሕትኡ ሰብ ዕዉት እንድሕሪ ኮይኑ ኩሉ ነገሩ ጽቡቕ ዝኸውን ይመስሎ። ካልእ ሰብ መዓት ገንዘብ ሃብታም እንድሕሪ ኮይኑ ኩሉ ህይወቱ ፐርፌክት ዝኸውን ይመስሎ። ወይ ድማ ቁሩብ ክውስኸላ፣ ገንዘብ ብዙሕ እንተረኺብካ ፍቕሪ ባዕሉ ዝመጽእ ይመስለካ። ከምኡ እውን ዓወት እንተ ገጅፍ ዓወት ዕዉት ሰብ እንድሕሪ ኮይንካ ፍቕርን ሃብትን ብኡ ዝመጽእ ይመስለካ። No, not necessarily። ክንደይ ዕዉታት ኣለዉ ሃብታማት ዘይኮኑ። You can see this፣ ብቕልል ዝበለ ኣብነት ክበኩም፣ ስፖርተኛታት ረእይዎም፣ እዞም ተፃወቲ ድዮም ገለመለ ክፃወቱ ከሎ መዓት ገንዘብ እዮም ዝእትዉ ነይሮም። ድሕሪኡ ግን ሃብታማት ኣይኮኑን፣ ድኻታት እዮም ዝቕየሩ። ስለዚ ዕዉት ምዃንካ ጋራንቲ ኣይኮነን ሃብታም ክትከውን። ግምጥል ተቢልና ክንደይ ሃብታማት ኣለዉ ኣዝዩ ሕማቕ ህይወት ዘለዎ። ስለዚ ግደፎ ፍቕሪ ኖርማል ጥዑይ ህይወት እውን ዘይብሎም፣ ዋላ ኣካላቶም እውን ጥዑይ ዘይኮነ፣ ሓንጎሎም እውን ጥዑይ ዘይኮነ፣ ኣካይዶም እውን ጥዑይ ዘይኮነ፣ ሓዳሮም እውን ጽቡቕ ዘይኮነ፣ ስድራኦም እውን ጽቡቕ ዘይኮነ መሊኦም እዮም። ብዙሕ ኣብነት ኣለኩም። ስለዚ ሃብቲ ንበይኑ እውን ንኹሉ ጸገማት ክፈትሖ ይክእልኒ፣ ዓወት ንበይኑ። ሕጂ ንፍቕሪ ንውሰድ። ኣብ ፍቕሪ መብዛሕትኡ ሰብ ጌጋ ስእሊ እዩ ዘለዎ። ፍቕሪ ክንብል ከለና ምስ ጓል ዘለካ ፍቕሪ ጥራይ እዩ ዝመስለና። ብጣዕሚ ጸቢብ ዴፊኒሽን ናይ ፍቕሪ እዩ ዘለና ኣብ ርእስና። And that's wrong። ኣነ ኣብዚኣ ሕጂ ዘለኹ ነዚኣ ቪድዮ ክገብራ ከለኹ ዳርጋ ሰለስቲኤን ክፋላት ጥዒመየን ኣብ ዘለኹ ተመኩሮ ናተይ ከካፍል ደስ ዝብለኒ። ምኽንያቱ እቲ ቀደም ዓወት ተምሃራይ ከለኹ ናብ ተመሳሳሊ ወላ ሓንቲ ዘይብለይ ከለኹ ዕዉት ተኾይነ ኣብ ስርሐይ ኣታዊ እንተገይረ ሕጉስ ክኸውን ይመስለኒ ነይሩ። Totally wrong። ገንዘብ ምርካብካ ኣብ ስራሕ ወይ ካብቲ ፕሮፌሽን ናትካ ምዕዋትካ ሓጎስ ከየምፅኣልካ ይኽእል እዩ። ኣየምፅእን ይብል የለኹን፣ ከምፅኣልካ ይኽእል እዩ፣ ከየምፅኣልካ ይኽእል እዩ። ስለዚ ንዓይ ኣየምፅኣለይን ኣብቲ ግዜ እቲ ማለት እዩ። ገንዘብ እንተዘይብልካ፣ ገንዘብ ተረኺበ ንኣብነት ንኹልና ኤውሮጳ ተበፂሐ ኣሜሪካ እንተኣትየ ሕጉስ ክኾን እየ ንብል ነርና። መብዛሕትና ከምኡ ኣይኮናን። ድሕሪ ሰሙን፣ ድሕሪ ወርሒ፣ ድሕሪ ዓመት ረሲዕናዮ ኣለና ኣብ ኤውሮጳ ከም ዘለና፣ ኣብ ኣሜሪካ ከም ዘለና። ስለዚ ከነስተውዕል፣ ፍቕሪ ክንብል ከለና እንታይ ኢና ንብል ዘለና? እዚኣ ምናልባት ሕጂ ክብላ ከለኹ ኖርማል ክትመስለኩም ትኽእል እያ፣ ግን really really እታ deeper meaning ዘለዋ እሳ እያ። ፍቕሪ ክበሃል ከሎ ናይታ ጓል፣ ናይቲ ወዲ ወይ ናይቲ ስድራ ጥራይ ኣይኮነን። ንሱ ጽቡቕ እዩ። ቀንዲ ፍቕሪ ናይ ነፍስና እንተለና እዩ። ፍቕሪ ናይ ነፍስኻ እንተለካ ኢና ንዛረብ ዘለና። ንነብሱ ዘፍቅር ፍቕሪ ክህብ ይኽእል እዩ፣ ፍቕሪ ስለ ዘለዎ። ናይ ነብስኻ ፍቕሪ ኸ እንታይ እዩ? ንሕና ሕጂ ነፍሰ ፍትወት፣ ናይ ነብስኻ ፍቕሪ ልክዕ ብሕማቕ ጥራይ እዩ ዝግለጽ ክንሪኦ ከለና። ናይ ነብስኻ ምፍቃር ወይ ከዓ ንነብስኻ ምፍታው ክንብል ከለና ግን ኣብቲ ሓቀኛ ትርጉም እንታይ እዩ? ንነብስኻ ብትኽክል ብርድኢት ትፈትዋ ተኾይንካ ንዓዓ ዝጎድእ ነገር ኣይትገብርን ኢኻ። በንጻሩ ንዓዓ ዝጠቅም ዘዕቢ ጥራይ ኢኻ ትመርጽ። ኣብ ኣካይዳኻ፣ ኣብ ኣመጋግባኻ፣ ኣብ ትምህርትኻ፣ ኣብ ጉዕዞኻ፣ ኣብ ሓዳርካ፣ ኣብ ኩሉ ክፋል ናይ ህይወትካ እቲ ንነብስኻ ዘርብሕ ነገር ኢኻ ትገብር። ንነብስኻ ዘርብሕ ነገር እናገበርካ ስለ ትገብር ዘለኻ ክትዓቢ ኢኻ። Now look at this። ገለ ገለ ዘረባ እንታይ ዝብሉ ኣለዉ? ደስ ዝብለካ ዓውዲ፣ ንዓኻ ደስ ዝብለካ ዘሐጉሰካ ምርኻብ ገንዘብ ደድሕሪኡ ክመጽእ እዩ ይብሉኻ። እዚ ዘረባ እዚ ብትኽክል ተተረዲኡካ ሓቂ እዩ። ምኽንያቱ ንዓኻ ብልብኻ ሓጎስ ዝበካ ነገር ተረኺብካ ካብኡ ክትሃድም ኣይትደልን ኢኻ፣ ክትገድፎ ኣይትደልን ኢኻ፣ ኣይትደክምን ኢኻ። ኣብኡ ኣበርቲዕካ ክትሰርሕ ኢኻ፣ ምኽንያቱ ሓጎስ ስለ ዝበካ። እናተሓጎስካ ድማ ሃብቲ ናባኻ ክመጽእ እዩ፣ ዓወት ናባኻ ክመጽእ እዩ። And this is exactly what I'm talking about። እቲ ንስኻ ትገብሮ ዘለኻ ካብ ልብኻ ትፈትዎ እንድሕር ኮይንካ፣ ንነብስኻ ምፍታው ማለት ከኣ ኣብ ዘይትፈትዎ ስራሕ፣ ኣብ ዘይትደልዮ ቦታ፣ ኣብ ደስ ዘይብለካ ሓዳርን ናብራን ተጸቒጥካ ምንባር ማለት ኣይኮነን። ንነብስኻ ምፍታው እቲ ንነብስኻ ዘሐጉሳ ነገር ምግባር ማለት እዩ። እቲ ዘሐጉሳ ነገር ክትገብሮ እንተደሊኻ፣ እንተጀሚርካ ብምስትውዓል ድማ ኣብ ህይወትካ ዓወትን እቲ ሃብትን እቲ ገለን ባዕሉ እዩ ክመጸካ ዝጅምር። And I have seen this in my life። ኣብዚኣ ከተስተውዕሉላ ክነግረኩም ዝደሊ ካብ ተመክሮ ናተይ፣ መብዛሕትኡ ግዜ ስራሕ ተዘይብልካ፣ ገንዘብ ተዘይብልካ፣ ዕዉት ተዘይኮይንካ፣ እንታይ ዝብል ኣሎ ኣብ ሓንጎልካ? ዓወት ተረኺበ፣ ገንዘብ ተረኺበ፣ ሃብቲ እንተገይረ፣ ኩሉ ነገረይ ክፍታሕ እዩ ዝብል ሕልሚ ኣለካ። The problem is፣ ነዚኦም ነገራት ምስ ረኸብካ ሕጉስ ከይትኸውን ትኽእል ኢኻ። Now you're screwed። እዚ እንተጋጢምካ፣ እቲ ዝዓበየ ብድሆ ናይ ህይወት እዚ እዩ። እቲ ትምነዮ ዝነበርካ ዓወት ረኺብካዮ፣ እቲ ትምነዮ ዝነበርካ ሓዳር ረኺብካዮ፣ እቲ ትደልዮ ዝነበርካ ስራሕ ረኺብካዮ፣ እቲ ትደልዮ ዝነበርካ ዓይነት ገንዘብ ረኺብካዮ፣ ገዛ ረኺብካዮ። ከይትሕጎስ ብዙሕ ሰብ እዚ ከለዎ ኣይሕጎስን እዩ። ካበይ ፈሊጥና? ኣብ ኤውሮጳ ወይ ኣብ ኣሜሪካ ራይ ክንደይ ሰብ ጽቡቕ ገዛ ኣለዎ። መሊኡ መሊኡ ሰብ ኣለዎ ገዛ፣ ክንዲ ገለ ክንዲ ገለ መኪና፣ ጽቡቕ ደሞዝ፣ ጽቡቕ ስራሕ፣ ቬኬሽን ይኸይድ። ሓጎስ ክትሪኦ ከለኻ ግን ኣዝዩ ውሑድ ሰብ እዩ ዘሎ። ስለዚ እታ ምስጢር ኣበያ ተጠምጢማ ትተርፍ? ካብ ናተይ ተመክሮ፣ ንዓኻ ከም ሰብ፣ ንዓኺ ከም ሰብ እንታይ ሓጎስ ይበኪ? እንታይ ምልኡነት ይበኪ? ንኣብነት ኣብዛ ናተይ ህይወት ክሪኣ ከለኹ፣ እቲ ኣነ ዝገብሮ ዘለኹ፣ እዛ ቪድዮ ዝገብራ ዘለኹ፣ for example, this gives me the absolute happiness that I want። ምኽንያቱ ነዚኣ ቪድዮ ንክገብር I am really training myself to be happy። ንነብሰይ ሕጉስ ንክኸውን፣ ዕዉት ንክኸውን ትሬን ንክገብር እየ ነዛ ቪድዮ ዝገብራ ዘለኹ። ብኻልእ ኣዘራርባ፣ ዋላ እኳ ንዓኹም ይነግረኩምን ይሕግዘኩም እንተለኹ፣ ልዕሊኡ ግን፣ ካብኡ ንላዕሊ ግን ንነብሰይ ከም ዘስተውዕልን ኣይናይ ኣብ ህይወት ኣገዳሲ ንኽፈልጥን የተሓሳስባ ስለ ዘለኹ፣ እቲ ዝበለጸ ውሳነ ኮይኑ ይስምዓኒ። እቲ ዘሐጉሰካ ነገር እንተፈሊጥካ ኣብ ህይወት፣ መዓልታዊ ንዑ ክትገብር ከለኻ ትሰርሕ ኣይኮንካን ዘለኻ፣ ንኽትሕጎስ ኢኻ። ኩዕሶ ዘሐጉሶ ሰብ ተኾይኑ ደገ ከይዱ ክጻወት ከሎ ዝሰርሕ ዘሎ ኣይመስሎን እዩ። እዞም ዓበይቲ ተጻወትቲ ኩዕሶ እግሪ ራእዮም። እቲ ዝፈትዎ ኣብ ትርፊ ግዜኦም ጸወታ እዩ። ኩዕሶ እግሪ ይፈትዉ ኮን እዮም። ንዑ ስለ ዝፈትዉ ንዕኦም ስራሕ ኣይኮነን፣ ሆቢ እዩ። ላይክ ግዜኦም ዘጥፍኡሉ እቲ ዝጠዓመ ቦታ እዩ። ንዕኡ እናገበሩ ግን መዓት ገንዘብ ይኽፈሉ። እዚ ኢና ንብል ዘለና። እቲ ዘሐጉሰካ ቦታ እንተረኺብካ፣ እቲ ተፍቅሮ ኣብ ልብኻ ዘሎ እንተረኺብካዮ፣ ዓወት ክመጸካ እዩ፣ ገንዘብ ክመጸካ እዩ። ስለዚ ፍቕሪ ኣብ ዘለዎ ገንዘብን ሃብትን ዓወትን ደድሕሪኡ ይስዕብ ዝበልዋ እታ ዛንታ ኣነ ብኸምዚኣ እየ ክገልጻ ዝኽእል። ካልእ ትርጉም ክህልዋ ክእል እያ። ካልእ ምስ ጉዕዞ ህይወተይ ካብ ዘስተማቐርክዎ ክሪኦ ከለኹ ግን እቲ ትገብሮ ዘለኻ፣ እቲ ትሰርሖ ዘለኻ፣ እቲ ትነብረሉ ዘለኻ ህይወት፣ እቲ ንስኻ መዓልታዊ ግዜኻ ተጥፋሉ ዘለኻ ዘሐጉሰካን ተፍቅሮን እንድሕር ኮይንካ፣ absolutely እቲ ካልእ ኩሉ ደድሕሪኡ እዩ ድመጽእ። ምኽንያቱ ኣብ ነፍቅሮ ነገር ግዜ ከነጥፍእ፣ ክንመሃር፣ ክንበላሓት ስለ ዘይንደክም፣ ስለ ዘይንስልቹ። ነዚ ምስ ገበርካ፣ ኣብዚ ነገር እዚ እናሓየልካ፣ እናነፋዕካ፣ እናበርታዕካ ምስ ከድካ፣ ንኻልኦት ኢልካ ዘይኮንካስ ትሕጎስ ኢኻ ዘለኻ። ስለዚ እቲ ጉዕዞ እውን የሐጉሰካ ኣሎ። ተሓጒስካ ትገብሮ ነገር ከኣ መብዛሕትኡ ግዜ ኣድማዒ እዩ ዝኸውን። ተሓጒሱ ዝሰርሕን ተገዲዱ ዝሰርሕን ኣብ ውድድር ተመጺኦም ብፍጹም ክወዳደሩ ይክእሉን እዮም። ዋላ እቲ ተገዲዱ ዝሰርሕ እቲ ዝለዓለ ምልከት እንተለዎ፣ እቲ ተሓጒሱ ዝሰርሕ ኣብ ሓጺር ግዜ ኣርኪቡ ክሓልፎ ይኽእል እዩ። ምኽንያቱ ብሓጎስ ንዝነብር ሰብ ክስዕሮ ኣይትኽእልን ኢኻ። ድኻም ኣይስምዖ፣ ዕረፍቲ ኣየድልዮ። በንጻሩ ተገዲዱ ዝሰርሕ ሰብ ዋላ ክእለት ይሃልዎ፣ ዋላ መዓት ገንዘብ ሃቦ፣ በርንድ ኣውት ክኸውን እዩ። ኣብ ገለ ፖይንት ኣብ ሕማምን ኣብ ጸገምን ክኣቱ እዩ። ስለዚ መጀመርያ ንፍቕሪ ንድለ። ፍቕሪ ምስ ነብስና፣ ንነብስና ዘድልያ ጌርና፣ ፍቕሪ ኣብ ዙርያና፣ ፍቕሪ ኣብ ህይወትና፣ ፍቕሪ ኣብ ሓዳርና፣ ፍቕሪ ኣብ ከባቢና፣ ምስ ሰባት፣ ምስ ነብስና፣ ምስ ኩሉ፣ ምስ ኣምላኽና ብፍቕሪ ክንነብር ተጀሚርና፣ ኣብኡ እዩ ዘሎ እቲ ሓቀኛ ሃብቲ። ላይክ ከምዚ ሓደ ሓደ ግዜ ንብሎ፣ ፍቕሪ እንተሎካ ገለ፣ ብፍቕሪ ገዛ ክራይ ኣይክፈልን እዩ። I know that። ብፍቕሪ ክዳን ኣይትገዝእን ኢኻ። I know that። እቲ ፍቕሪ ግን ቁሩብ ትለይ ከምዚ ኣነ ዘቃመምኳ እንድሕር ጌርካያ፣ እቲ ኣብቲ ንስኻ ትውዕሎ ዘለኻን ትሰርሖ ዘለኻን ትገብሮ ዘለኻን ፍቕሪ እንተለካን ሓጎስ ትረክብ ተለኻን፣ ዓወትን ሃብትን ካብኡ እዩ ዝመጽእ። ስለዚ find something you like፣ ንስኻ ትፈትዎ፣ ንስኻ ተፍቅሮ መድለ፣ ምስኡ ግዜ ኣጥፍእ፣ ኣብኡ ተበላሓት፣ ኣብኡ ወዓል፣ ኣብኡ ሕደር፣ እቲ ዓወትን እቲ ሃብትን ናባኻ ክመጽእ ማግኔት ኮይኑካ ክትስሕቦ ክትጅምር ኢኻ እየ ዝብል ዘለኹ። እዛ ቪድዮ እዚኣ ኣብ ቅንያት ሓድሽ ዓመት እየ ዝገብራ ዘለኹ። ስለዚ ነዛ ቪድዮ እዚኣ እንድሕር ሰሚዕኩም፣ please, I am challenging you፣ ቻለንጅ ይህበኩም ኣለኹ። What do you really love? እንታይ ኢኻ ትፈቱ ኣብ ህይወትካ? ንህይወትካ እቲ ዝበለጸ ክትገብረላ ትኽእል ነገር እንተሎ፣ ነቲ ንሳ ተፍቅሮ ነገር ኣለሊኻ ፈቲሽካ ረኺብካ፣ ንዕኡ እናገበረት ክትውዕልን ክትሓድርን ክትደፍኣ ከለኻ እዩ። ምኽንያቱ ንዕኡ ክትገብር ከለኻ እቲ ዝበለጸ ሓጎስ፣ እቲ ዝበለጸ ህላወ ሽዑ እዩ ክስምዓካ። ስለዚ this is my best advice I can give you from my experience፣ ኣብዚ ሕጂ ዘለኹዎ ካብ ደረጃ ህይወተይ ክበኩም ዝኽእል እሰያ። ነዚ ክሕግዘኩም ዝኽእል ብዙሕ ዓይነት ትምህርታትን ቪድዮታትን መዓት ቀሪበልኩም ኣለኹ። ብዙሕ ኣለኩም ኣብ ዩቱብ ይኹን ኣብቲ ግላዊ ትምህርተይ ድማ ብሰፊሑ ክሕግዘኩምን ስቴፕ ባይ ስቴፕ ክወስደኩም ዝኽእል እውን ኣለኒ። ከም ወትሩ ቅድሚ ምዕጻወይ ነዛ መጽሓፈይ እውን ኣይትረስዑ። እዚኣ እውን ብዛዕባ ነብስኻ ምፍታሽ ብዙሕ ትሕዝቶታት ኣለዋ። ነብስኻ ምፍታው ንኻልኦት ከም ዝፈትውኻን ንኻልኦት ከም ትፈቱን ክትከውን ዝሕግዝ ኣርእስታት ኣለዋ። ከም ወትሩ እዛ ኣርእስቲ እዚኣ እንተፈቲኹማ ላይክ ኣብዋ። ንኣሕዋትና፣ ነቶም ንኣሽቱ፣ ነቶም ካልኦት ከም ናይ ኒው ይር ህያብ ጌርኩም ተሰዲድኩምሎም፣ I am 100% sure ገለ ክፋል ክሕግዞም ከም ዝኽእል፣ ኣይናይ እቲ ኣገዳሲ ፈሊጦም ናብ ገጹ ንክኸዱ ከተባብዖም ይኽእል እዩ እናበልኩ እዛ ኣርእስቲ ኣብዚ ክዛዝም እየ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።